ሰላም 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 ከመይ ቀኒኹም ከምቲ ልሙድ ከኣሎም መዓንቲ ተመሊስናኩም ወይ ከዓ መፂናኩም ኣለና ሎሚ እንታይ እያ ሳልሳይ ክፋል መቐፀልታ ናይተን ቀዳመይትን ካልአይትን ክፋላት ብዛዕባ ባጀትን ወይ ከዓ ኣጠቓቕማ ገንዘብ እያ ሕጂ ሎሚ እንታይ ኢና ክንርኢ ኤክስኤል ወይ ከዓ ሓደ ሰንጠረዥ ወፃኢና ኣታዊና እንታይ ይመስል ካብ ኣብነታት ማለት እዩ ቁፅሪ ኢና ወይ ከዓ ዳታ ኢና ክነእቱ ሕጂ ምስቲ ዳታ ዝኸይድ ምሳና ዝሰማዕ እቲ ንዓና ኣነ ከም ኣብነት እየ ብዘምፅኦ ዘለኹ እምበር እዚ ክብል ከለኹ ግን ምስ ናትካ ወፃኢ ናትካ ኣታውን ከዓ ናይ ባዕልኻ ኣለካ ኣቐዲመ ግን ታንክ ዩ ሶ ማች ነታ ቻነል ወይ ከዓ ነዛ ቻነል ተዕቢባ ምህላኩም እዚ ኣብዚ ወፂአ ኣነ ብቅድሚት ዳእየ ዘለኹ እምበር ኩልና ሓሳብ ንሓሳብ ንለዋወጥን ንመሃርን ኢና ዘለና ስለዚ ካብ ሕቶኹም ካብ ርእይቶኹም ካብቲ ናትኩም ሞራል ኢኻ ትመሃር ወይ ካብኡ ኻ ትተባባዕ ዝኾነ ቪድዮ ትፈጥር ማለት እዩ ሶ ባጀትን መወዳእታ ክላስ እያ ሎሚ ካብ ዝመፅእ ምናልባት ሕፅር ዝበለ ካልእ ክመፅእ ይኽእል እዩ ማለት እዩ ሶ ከምቲ ልሙድ ናብ ኤክስኤል ኢና ንከይድ ዝኩርዋ እንተኾንኩም ኣብ መወዳእታ ካልኣይ ክፋል ኤክስኤል ኢለ በፂሐ ነይረ ናብታ ኤክስኤል ኢና ክንመፅእ ሕጂ እንታይ ኢና ሲምፕል እንታይ ኢና ክንገብር ኣታዊ ናይ ሓንቲ ስድራ ክንርኢ ኢና ወፃኢ ናይ ሓንቲ ስድራ ክንርኢ ኢና እቲ ወፃእን ኣታውን ክንብል ከለኹ ኣብኡ ዝፀሓፍ ቁፅርታት ወይ ከዓ ክትመን ዝግብኦ ናምበራት እዩ ኢና ክንርኢ ዘለና ማለት እዩ ሶ ናብታ share the screen my friend ኦኬ ኣብኣ ዘላ let me bring the excel ማለት እዩ ሶ ሆፕ እዚኣ ትርእይዋ ትህልው ትኾንኹም እንታይ እዩ ዘሎ ኣታዊ ስድራ ቤት መጀመርያ ሰለስተ ዓይነት ፋይናንሻል ስቴትመንት ኣለዉ balance sheet, income statement, and cash flow. So, ሎሚ ንሪኣ ዘለና ሳልሰይቲ ወይ ከዓ እታ ካሽ ፍሎ ኢና እዚ ወሓዚ ገንዘብ እዩ ሶ እቲ ገንዘብ ኣታዊ ካብ ሓደ መፅኡ ካብቲ እንዳመፀ ፀኒሑ ናብ ዝመፅእ ኣብዚ ከዓ ናበይ ይወፅእ ማለት እዩ ሶ እዚ ኣብ ናይ ኣካውንቲንግ ክላስ ንምሃሮ እዩ እዚኣ ብባዕላ እዚኣ ግን ኣብ ፋይናንስ ዘላ ክላስ እያ ባጀትን ማለት እዩ ሶ ናይ ወርሒ ኢና ክንወስድ ኣብነት ናይ ጁላይ ናይ ወርሒ 7 ኩሉ ሻዕ እንታይ ኢኻ ትገብሮ ዝኾነ ፕሮጀክት ትወሃብ ድዩ ዝኾነ ስራሕ ክትወሃብ ድዩ መወዳእታ ወርሒ ኢኻ ትፅሕፍ ስለዚ ናይ ዝሓለፈ መዓልቲ ካብ ዕለት 1 ክሳብ ዕለት 31 ዘሎ ጁላይ ኣብዚኣ ትፅሕፋ ግን ኣዝ ፕሮፌሽናል ወይ ጁላይ 31 2023 ማለት ጁላይ ወርሒ 7 ሶ ካሽ ኢን ማንዝሊ ወርሓዊ ዝኣቱ ገንዘብ ሶ ወርሓዊ እዚኦም ኣታዊ ስድራ ቤትና ኢልና እዮም ዘለና ሰብኣይን ሰበይትና ወሲና ዘላ ንስኻ እንድሕር ሲንግል ኮንካ ከዓ ኢንስተድ ኦፍ ክልተ ሓደ ትገብር እዚ ደሞዝ ናይ ኣብርሃም እዚኣ ከዓ ደሞዝ ናይ ሳራ እንታይ ኢና ጌርና ዘለና ደሞዝ ናይ ኣብርሃም 3500 ናብ ወርሒ ኣቱ ደሞዝ ናይ ሳራ 2500 ናብ ወርሒ ተኣቱ ጠቕላላ ደሞዝ ናይ ክልቲኦም ክንደይ 6000 እዚ ክብል ከለኹ ግን ናምበርካ ካብዚ ክውሕድ ይኽእል ካብዚ ክበዝሕ ይኽእል ካብዚ ንላዕሊ ክተእትዉ ትኽእሉ ዘይክተእትዉ ትኽእሉ ምናልባት ሰበይትኻ ዘይክሰርሕ ትኽእል እዚ ዘይሮ ክኸውን ይኽእል ንስኻ ጥራይ 5,000 ክትእቱ ትኽእል 7,000 ክትእቱ ትኽእል እዚ ባዕልኻ ምግልባጥ ማለት እዩ ሶ ጠቕላላ 6,000 ካብ ፔይሮል ወይ ከዓ እንታይ ይበሃል እዚ ብሓፈሻ ወጅ ወይ ከዓ ሳላሪ ዝመፅእ ናይ ወርሒ ማለት እዩ ወርሒ 7 ጥራሕ እዚኣ ሶ እዚ ኣብ ኣእትዮ ኣለኹ ምክንያቱ ይግባኣና እዩ ዋላ ከነእትዎ ንኽእል ኢና ከም ደሞዝ ዋላ እንተዘይኮነ እንተዘይዋፈርና እውን እቲ ናተይ ቀንዲ ዕላማ እንታይ እዩ ንምውፋር እዩ ብዛዕባ ኢንቨስትን ፋይናንስ ኢና ንህ ዘለና ካብ ናይ ስታክ ዲቪደንስ ኣታዊ ናይዛ ገዛ እዚኣ 60 ቅርሺ ኣለዋ ሶ ክውሕድ ይኽእል ክበዝሕ ይኽእል ዘይብልካ እውን ክትከውን ትኽእል ግን ኣነ ኣቨረጅ ክመሃራ ከለኹ ዋላ ፕሮፌሰር እውን ከምዚ ዓይነት ሰንጠረዥ ስለዝስራሓልና ከም ኢንካም ስለንሓስቦ 60 ቅርሺ ኣለካ ስለዚ ዲቪደንድ ስታክ እንታይ እዩ ክትብል እውን ክትመሃራ እውን ክሕግዘካ እዩ ብዛዕባ እዚ ንዘይፈልጥ ማለት እዩ ወርሓዊ ዲቪደንድ ናትካ 60 ቅርሺ ኣለዎ ማርኬትን ወርሓዊ እንታይ እዩ 50 ቅርሺ ኣለካ ማርኬትን ከዓ ሞስትሊ ኣብ ኦንላይን ኮንካ ትሸጦ ከምኡ የትማሊ ዝብሎ ነበርና ንኣብነት ካብ በዓል ክሪክለስ ኣምፂኻ ወይ ከዓ እዚ ሳይድ ሃስል እዩ ኣብ ፍሮንቲያር ትሸጦ ወይ ኦንላይን ትሸጦ ወይ ገለ ትገብሮ ነገራት እዚ ከዓ 50 ቅርሺ ማለት እዩ ካብ ሪል እስቴት ከባቢ 200 ቅርሺ ምናልባት ንፉዕ እንተኾንካ ቤዝመንት ተሊካ ቤዝመንት ካሪኻ ድዩ
ويكا كالا إتجازات اللي هك كالا إتجازا جزء كها خليت ميت جس واحد جنزة به بيزل له جس أنا أفرج حمش ميت خلنا بنخلنا بيزمنت خلنا ولا مش حق شون خوني خلي so كالا إزيا سيدي ويكا سيفين نبلازلنا ولا أنت تكون تخلاتيا 10 قرش من البعض أنت تكون تخلي أبتا هايل سيفين تا كابتن سلست قفال كاب زانايزي أمو هلال زبلنا ناتن إنكامون كتكون تخليها maybe 5 قرش أنت راتي خاصي maybe 10 قرش تركب تخلها وي 7 قرش 7 شح أنت تخا مالتي نوت 5 قرش 5 شح وي 7 شح مالتي زيا هايل سيفين تركب ندحر كون كمالتي in case of emergency ገንዘብ ዚ رايد أوي توصي نزي ግን كم interest أتاو ترخبله so ጠቅላላ أتاو ናይዛ ስድራ ቤት እዚኣ ናይ ደሞዞም እንደገና እዚ ካንታይ ሳይድ ሓስል ድኽንብሎ በቃ ብኻልእ ሳይድ ዝሰርሕዎ ጎድናዊ ስራሕ ዘእትውዎ ዘለዉ ብባዕሎም መንፋዓቶም እዩ ጠቅላላ 6630 perfect it's a good income ብጣዕሚ good income ኣሕዋት እዚ 6630 ቅርሺ ተእቱ very good income so أنا I good income مسلك أنت شدّش حيكون 630 as like cash is as a cash flow كاب investment دي كاب كاب investment زاد سلو جنزبي مالي so أتايتنا لين 100% زيل له مالي 630 so ناب cash out was أيتنا نوصل نخيل so نحنا سباتنا ننبر لنا كندي نوصل نجازا maintenance دلك هاديو mortgage ديا ولا rent ديا ولا خالق ديا an average بستي آتاوي خا بسنكس 600 آتاوي خا حساب زخوني an average كلتا شحن 500 بيعلو انتايو كساب 38% خا approval تركب ناي جزا so ازيز آتاوي خا كابزي أنا لعلي جزا mortgage دارجة عايك تجزئنا خا yeah we can just go 700 كاين نخلنا تاقم بحالا يكون 41 زي سقاب 41% نايزي أتاوها كاين نخلنا تاقم يكون كامو لعلقن بانكي أي كذا كان اللون مالي الجنتا إنا قرنا يزلنا بقو زي كنا نحنا نخزلنا قرن السخة لسي أبقى ستم تزبز وصعيدات كان يمتاي ناي جزاي كالا يكون مالي كالا بعلت بيت اللاتكا صريت يلي ناي تصفردو ناي تصقردو ناي قلدو خا زي كان تاين نبلو 100 قرشي صحاب على خاكوا على خان نفس خامكم تريو تصقرو يزقف هلا تريو زلهم I do myself too mostly so كباب 100 قرشي من البيت مرعى كله ጥምቀት ይሉ ጽፍራ ያለ ጸጉራ ያለ ገለ መለይ ነው ወርሓ ዋንታ ዘይኮነስ like an average يعني 100 قرشي በዘለኹ 100 قرشي ክንብል ከለና ሽሕን 200 ናብ ዓመት ማለት እዩ ካለ ግሮሰሪ maybe ክልተ ቆልዓ ያለኻ ገለ ያለኻ an average 400 قرشي ያ ኮስት ይገብረካ ማለት እዩ ግሮሰሪ ክብል ከለኹ ትዝብላዕ መግቢ ከድካ ስፔዛ ትገዝኦ ዲ ጸባ ወዲ ጸባ ዲ ኮታስ ዝኣቱ ናብቲ ገዛ እዚ መግቢ እዚ ክትንቀቕ ኣለካ ጽቡቕ መግቢ ሄልዝ ዝኾነ መግቢ ክግዛእ ክኽእል ኣሎ ማለት እዚ ሜቢ ዘወርሒ 400 ትኸውን ትኽእል እያ ኔክስት ማንስ 500 ትኸውን ትኽእል እያ ቅድሚኣ ዘሎ ድሕሪኣ ዘሎ 300 ክመፅእ ትኽእል እያ ከምዚ ኢንቨንተሪ ናይ ቢዝነስ ካይትመልኦ ማለት ኣን ኣቨሬጅ 400 ቅርሺ ይብለና ሰለስተ ሳልሳይ ርእስኻ ወይ ከዓ ራብዓይ ርእስኻ ትራንስፖርት ማለት እዚ ከዓ ናይ ነዳዲ ተውፅኦ ናይ ገለ ተውፅኦ ናይ ጋዝካ ከባቢ ኣብ ወርሒ ክልተ ማኪና ይህልዋኻ እሞ ንበለን ወይ ከዓ ከባቢ 200 ቅርሺ ይብለና ሕጂ እንታይ እዩ በቲ ኣታዊኻ ናይ ግድን እቲ ወፃኢታትካ ክግመት ስለ ዘሎ ማለት እዩ ከባቢ 200 ቅርሺ ለሰይቲ ማለት እንታይ ኢና ኣለና 4 ሲሊንደር ተለይሃካ ያ 40 ቅርሺ የድልያ ሓንሳብ ትመልኣት 40 ቅርሺ እንድሕር መሊእካ ዋን ወይ ክትከይድ ኣለካ ናብ ስራሕካ ናብ ገዛኻ ንስኣልካ ቀልጠምጠም ትብል እንድሕር ኮንካ ናብ ብዙሕ ትዘውር እንድሕር ኮንካ የስ ብዙሕ ወፃእ ትገብርኻ ግን ታ 40 ቅርሺ ንክልተ ሰሙን ክትኸደካ ትኽእል እያ 4 ሲሊንደር ተኮይና 6 ሲሊንደር 8 ሲሊንደር ድሕር ኮይና ናይ 60 ናይ 70 ናይ 80 ለትመላ ቁርብ ክብር ክትብለካ ሶ እዚኣ ክትከይድ እያ ማለት ግን እቲ ኸዶ ኩሉ ሻዕ ነዳዲ ከቢር ስለ ዘሎ ናበይ ትወፅእ ክትፈልጥ ኣለካ ማለት ካልእ ናይ ምዝንጋዕ ናይ ቢራ ምስታይ ናይ ካልእ ከባቢ 100 ቅርሺ ይብና ኣለና 1200 ናብ ዓመት ማለት እዩ ሶ እዚ ከተዕብዮ ትኽእላ ፀገም ኣይኮነን ግን just limit because your income is what 6630 so መኪና ትህልወካ ንስኻታ መኪና ብካሽ ገዛእካ ናይ ሓዲኹም ወይ ናይ ሰብኣይ ወይ ናይ ሰበይቲ ትኽፈል ትህልወካ ንኣቨሬጅ 250 ቅርሺ ማለት እዩ ትኽፈል ካልእ ካር ፔመንት ካልእ እቲ ዩቲሊቲስ ማለት ናይ ቴሌፎን ናይ ኤሌክትሪክ ናይ ጋዝ ገለ መለ ዝኽፈል እዚ ከዓ 215 እዚ ባይ ዘ ወይ I can just go ahead even 150 ቅርሺ ክገብሮ ክእል እየ not expensive play ክትገብር ትኽእልኻ ናይ ጋዝ ተልና
ناي غاز ناي تراش قالت تبلناس 10 قرش 30 قرش مالتنا الكتريك تلنا ميبي 8 قرش قالت قبل تغلها ناي تليفون كا ميبي but actually let's go back to 300 قرش my life okay na average كم دي مالت انشورانس ناي مكينا ناي لايف ناي هاوس ناي غزا ناي كل زلكا خباب 350 مالت سو كدان ويكا كلوزين زخون انت حراليكا نسخة خدقز تدلي أول حمي تغرش أول حمي تغرش قبل كله أب عمد شحن كل تميتين ما يبي أب عمد شحن كل تميتين نسخة ما يبي إج خير كا أب سلسة ورح خير كا اللي كاتقز تخون هذا نعمة تخا أسبيتها اللي كمان this is number إيه بيز اللي هو سجد number ما ناي بانك في almost زيرو تيز الله بانك في انت اللي كاوي عسرت قرش خلوة كخل مالتي انت دونجي خاجة لملي اوفر درافت ريجا لكن زي زيرو كم ابن السلة مهرنا سلة زلوا وزعيدها سلة زلوا امتي مالتي كال ميسلونس زي ميسلونس مالت انسخا زي تفلط ام نجارات توت ام تخينو زي ما هجنا ابنت ابانا انت الى زلوا فحبشات just sending money to the family كباب خلت 250 قرش اول حين قلت 250 قرش اول حقول كله خاني سو لو من دحر حو خاب اوغندا الله خينو دن ازاور حزيا طات مصور حو خان دحر اب اثيوبيا الله خينو وي وين بيتسبكا كال كا اب ايرتران دل سدرا خان دحر كينو انا ابرج كباب 250 قاد حز مال ازي كريدت كارد بيمنت ان دحر كريدت كارد تقم كان خباب 25 قال ملايين جس مينيمم بيمنت حساب خونه خمي ستقلالا نايزا غزا وصاي خنديلنا نايزا غزا بولا نايزا 4 كلت قلع زلهم 70 سبيتنم 4675 سو 7 حادن كم مئتي وصايت هتقرال نبي إذا متزلو نابزي عملتي سو ازي خاصة لتمهارنا بزعبا زي اعداد مرتنا سلازي تخالق كباب 29% ابيت قبر لها saving and investing مالتي سلازي اتي 10% نايزي 10% نايزي اخا 10% خيد 10% نايزي ناب وفري خيد ات 10% نايزي كا ناب مني خيد ناب saving خيد so up saving هاي saving دحرتي خايب you can just get it 10 قرش يكون اذا income زي اخر رخبات خلها مالتي what is this income 20 قرش $20 so this is how بخمزيعة من البات I think so ددنا قريبا انت مليسكم سؤالكم نتقركم صحفوا simple يا انت اخذ قبل تدخلوهم very easy اندحر من البات اب سكراش اب بيبر لي اب قال اخذ صحفت خل خازينه so نسخة let me say something so من البات نسخة ازي as a cash flow الكا خم ويزبلنا cash flow الكا خذ صحفت خل خار استو ناي ورحي خندي maybe July 31 2023 الكا بعد خا simple سن كم زي سؤال كا simple سن ترى تصحف كا زعات جنزب زوت جنزب so important اجدس penny زعاتو ندحر كم ويزرانا شدش مثال سان كينو زوت كا حدا بحدا تنوصن كندا قلنا بقول صحفنا total شعب يعني بلا سكندري وتيخا 14,500 والله دن ازي ان كابزي عند حر ماينس 14,500 جركان دسو كنديك متي تبز مت نايم تايو investing and saving تبزات مت that's very easy so نسخة بخمزيا جركا عند حر كيركا داس جا ناتكا تاش متقبرا مالتي so simply this is how you can do مالتي زي اخن زي غيركا عند حراوصيخا زي انت وصيخا كلتا شحده خرابكا شحن شو منت من دخرابكا شحن شو عته من دخرابكا زيا تنزل تخاين جذب تنزل تخاين جذب بحفشه ناب saving and then investing يخدا that is how we can call my friend so كل شع انتايو ببحده ببحصرت بلا فيديوتاتون እንዳምጻና ስለነምጽ አዝጅዋል ምስኹም ጽናዕኩ ከምትልሙን ደስ በለ ተስፋውሜ ክብረት ይሃበልና እትቱብና ምትብባዕ እትቱብና ኮመንቱን thank you ስለለሁም ጸጉረይ ዘግብ ዘሎ ምክንያቱ I don't want to ናይ ወጻይታት ናይ መቀምቀሚ 20 ቅርሺ actually 25 ቅርሺ ቻል ይብሉኻ so I'm going to do myself okay bye thank you in the record